ሰላም ሰላም ተኸታተልቲ መደብ ጩራ ፍልጠት፣ ከመይ ኣለኹም? ከመይ ትኾኑ? ንሎማዓንቲ ሳልሳይ ክፋል ናይ ምዕራፍ 2 ሒዘልኩም መፅየ ኣለኹ። ሎሚ ንሪኤን undo and redo ዝብላ እንድየን። ቅድሚ ሕጂ ኣብ እቲ መእተዊ ርኢናየን ነርና። ናተን ሾርትካት ከዓ ኮንትሮል Z፣ ኮንትሮል Y። Undo ክንገብር ተኾይንና ኮንትሮል Z ንገብር፣ redo ከዓ ኮንትሮል ፕላስ Y። ስለዚ እዚ ፕላስ ማለት ኮንትሮል ፀቒጥካ፣ ኮንትሮል ከይገደፍካ ከዓ Z ማለት እዩ። ፕላስ ጌርናዮ ዘለና፣ ፕላስ እንኮላይ ንፀቅጥ ማለት ኣይኮነን። ስለዚ ከመይ ጌርና undo redo ንጥቀም ክንርኢ ኢና ማለት እዩ። ስለዚ እዚኣ ኣቐዲምና ርኢናያ ዝነበርናያ፣ ነዛ መደብ ምዝንጋዕ ትብል ዘላ ጸሊምናያ ኣለና። ጩራ ፍልጠት ክንገብራ ኢና መጀመርያ። ጩራ ፍልጠት። እንደገና ጸልም ኣቢልና ከዓ ሕብሪ ክንቅይረላ ኢና። እንደገና ኢታሊክ ክንገብራ ኢና። ባልድ እውን ክንገብራ ኢና። ኣርባዕተ ነገር ኣብዚኣ ጩራ ፍልጠት ጥራይ ተጠቂምና ኣለና ማለት እዩ። እንደገና ኣብዚኣ እውን ነዛ ቦታ እዚኣ ኢታሊክ ንግበራ። ነዛ ታሕተወይቲ ከዓ ካት ክንገብራ ኢና ማለት እዩ። ደሊት እውን ክንገብራ፣ ደሊት ጌርና ኣለና። ስለዚ undo redo ብዙሕ ነገር ጌርና ኣለና። ኣብዚኣ undo እዚኣ በዚኣ ክንጥቀም ከም እንኽእል ቅድሚ ሕጂ ርኢናያ ነርና። ቅድሚ ሕጂ በብሓንቲ ኢና ርኢናያ ነርና። ኣብዚኣ እንድሕር ጠዊቕና ግን ብዙሕ ነገራት ገይረ ኣለኹ። ታይፒንግ ዲኻ undo ደሊኻ ዘለኻ፣ ኢታሊክ ዲኻ ደሊኻ፣ ባልድ፣ እንደገና ኢታሊክ፣ ቴክስት ኤፌክት ዝብሉ ብዙሓት ነገራት ገይረ ጸኒሐ። ስለዚ እዚኦም ብምልኦም ብሓንቲ ግዜ ክምለሱለይ እንድሕር ደልየ፣ ንብምልኦም ነዞም ኣርባዕተ ነገራት እንድሕር ጠዊቐዮም፣ ብምልኡ undo ክኸውን እዩ ብሓንሳእ ማለት እዩ። ስለዚ ብምሉእ ተመሊሱ እታ ናይ ዝነበረታ ካብ ጩራ ፍልጠት ጀሚራ ማለት እዩ። እዚኣ undo። Redo ከዓ ክምለሰልና እንተ ደኣ ደሊናዮ ናብቲ ዝነበሮ ከዓ፣ ከምዚ ጌርና ንብምሉኡ መሊስናዮ ኣለና። ኣርባዕተ ግዜ undo ጌርና በብሓደ ክንገብሮ ንኽእል፣ redo ብሓንሳብ ከዓ ክንገብሮ ንኽእል ማለት እዩ። ስለዚ undo redo ወይ ከዓ ነዚ እንታይ እዩ፣ ንኣብነት ነዚኣ ጸሊምና ኣለና፣ ሾርትካት ክንጥቀም ኢና። ነዚኣ ጸሊምና ዘለና ሕብራ ቀይርናላ ኣለና። እንደገና እውን ኢታሊክ ጌርና ኣለና፣ ባልድ ከዓ ጌርና ኣለና፣ ኣንደርላይንድ ከዓ ጌርናላ ኣለና። ዝተፈላለየ ነገር ጌርና ኣለና ንበል። ስለዚ ኮንትሮል ፕላስ Z እንተኮይኑ undo፣ ሓንቲ መሊስና ኣለና፣ ክልተ፣ ሰለስተ፣ ኣርባዕተ ግዜ ሰሪሕና ስለ ዝነበርና ኣርባዕቲኡ ኮንትሮል ፕላስ Z፣ ኮንትሮል Z፣ ኮንትሮል Z እናጸቐጥና undo ክንገብሮ ንኽእል። ኮንትሮል Y ከዓ redo፣ እቲ ብምሉእ ሰራሕናዮ ኣርባዕቲኡ ኮንትሮል Y ክጸቅጥ እየ። እንታይ ኮይና ኣላ ሕጂ? ሕብሪ መጺኡ ኣሎ። ኢታሊክ ክትኮን እያ ኮንትሮል Y እንድሕር ጸቒጠ። እንደገና መሊሰ ኮንትሮል Y እንድሕር ጸቒጠ ባልድ ክትኮን እያ። እንደገና ኮንትሮል Y እንድሕር ጸቒጠ ኣንደርላይን ክትኮን እያ፣ መስመር ክትገብር እያ። ስለዚ እቲኣ undo redo ናይ ሎማዓንቲ ዝነበረት ትምህርትና እዚኣ እያ ማለት እዩ። ኮንትሮል Y፣ ኮንትሮል Z እንኮላይ ኩሉ ግዜ እቲ ሾርትካት እናተጠቀምናሉ እንተ ደኣ ከድና ጽቡቕ እዩ። ኮንትሮል Y፣ ይቕሬታ፣ ኮንትሮል Z undo፣ ኮንትሮል Y redo። እዚ እንኮላይ እንዳጽናዕናዮ እንድሕር ከድና ኩሉ ግዜ ክንሰርሕ ከለና ቀልጢፍና ቀልጢፍና ስራሕና ንክንሰርሕ ዝሕግዙና እዮም እዚኦም ሾርትካትስ ማለት እዩ። ስለዚ ሾርትካት ብጣዕሚ እንዳጽናዕናዮ ንእግረ መንገድና ተኸድና ጽቡቕ እዩ። ምናልባት ክንርስዖ እንተኽኢልና ከዓኒ ኩሉ ግዜ ኣብ ህይወትና እንዳተምሃርና መታን ክንከይድ፣ እዚኣ undo እዚኣ እቲኣ ካርሰር ኣብኣ ምስ ኣምጻእክዋ ጥራይ እንታይ ኢላትኒ? Undo type፣ undo እንድሕር ደሊኻ ኮንትሮል ፕላስ Z ጠውቕ ኢላ ትነግረኒ እያ። Redo እንድሕር ደልየ ኮንትሮል ፕላስ Y ግበር ኢላትኒ። ስለዚ ይነግረና እዩ እንታይ ክንገብር ከም ዘለና። ካት እንድሕር ኮይኑ ኮንትሮል X እንድሕር ጸቒጥናዮ ካት ከም ዝገብሮ፣ ኮንትሮል V እንተኮይኑ ፔስት እዩ። ኮንትሮል C ከዓ ኣብዚ ክንጽሕፎ ዋላ ንእግረ መንገድና ማለት እዩ። ኮንትሮል እዚኣ ኣብ ኮልና ክንጥቀመለን። ኮንትሮል ፕላስ C እንተኮይና ኮፒ እያ። ኮንትሮል ፕላስ V እንተኾይና ኸዓ ፔስት እያ። ኮንትሮል X እንተኾይና ከዓ ካት እያ፣ ቆሪፅና ንወስዳ ማለት እዩ። እዚ ቅድሚ ሕጂ ኣብቲ ምዕራፍ 1 ርኢናያ ስለ ዝነበርና ብግቡእ ርዱእ እዩ። ብኡ ተመሊስና ክንሪኦ፣ ኮንትሮል ካት ምሒኻ ኣበይ ከም ተቐምጦ፣ ኮንትሮል X ቀዲሕካ ጥራይ ከም ትወስዶ ኣብነት እናገበርና ርኢናያ ነርና። ስለዚ እዚ ሾርትካት ከዓ ንእግረ መንገድና እናተጠቐምናሉ መታን ክንከይድ ኢለ እምበር ካብዚኣ ርእስና ዳርጋ ከተውፅኣና እያ እንድሕር ቀፂልና ማለት እዩ። ክሳብ ኣብዚኣ ተኣኽለና እያ። ኣብ ዝመፅእ ዘሎ ክፋል ብሰላም የራኽበና። ሰሰናዩ።